ሰላም፣ ከመይ ቀኒኹም ክቡራት ተዓዘብቲ? ሰሙናዊ ፍጻመታት ስፖርት ውሽጥን ወጻእን ሒዝና ቀሪብና ኣለና። ንምክትታልኩም ብኽብሪ ንዕድም። ክለብ ቅድድም ብሽክለታ ሰምበል ትሳተፎ ዘላ ዙር ፋሶ ትማሊ ብናይ ራብዓይ መድረኽ ውድድር ቀጺሉ ነይሩ። ሳይሞን ሙሴ ድማ ብጫ ማልያ ተመንጢሉ። ኣብቲ ናይ ትማሊ ውድድር ተቐዳደምቲ 143 ኪሎ ሜተር እዮም ሸፊኖም። ዳርጋ ኩላቶም ተቐዳደምቲ ድማ ብሓንሳብ እዮም ናብ ፍጻመ በጺሖም። ኣብቲ ዝተኻየደ ቅጽበታዊ ውድድር ድማ እቲ ካብ ሳይሞን ሙሴ ብሓንቲ ካልኢት ጥራይ ድሒሩ ዝነበረ ጀርመናዊ ቤንጃሚን ስቱደር ተዓዋቲ ክኸውን ምኻሉ ብጫ ማልያ ካብ ዝባን ሳይሞን ወሲዱ ኣሎ። ኣብዛ ውድድር እዚኣ ተቐዳደምቲ ሰምበል ዝሓዝዎ ደረጃ ምስ እንምልከት ግዜ ዘይከሰሩ ሜሮን ኣማኑኤል ሻብዓይ፣ ሳይሞን ሙሴ መበል 14፣ ሙሴ ዮሴፍ መበል 19፣ ሮቤል ተወልደ መበል 27፣ 2 ደቂቕን 15 ካልኢትን ዝደሓረ ኣማኑኤል ጸጋይ መበል 61፣ ዳዊት የማነ ድማ መበል 64 ተርታ ሒዞም። ክሳብ ትማሊ ብዝተኻየደ ውድድራት ኣብ ሓፈሻዊ ግዜ ጀርመናዊ ቤንጃሚን ስቱዋርዲ ብ12 ሰዓትን 41 ደቂቕን 54 ካልኢትን መራሒ ናይዚ ውድድር ኮይኑ ክቕጽል እንከሎ፣ ሳይሞን ሙሴ ድማ ብ9 ካልኢት ጥራይ ተበሊጹ ኣብ ካልኣይ ተሰሪዑ ኣሎ። 31 ካልኢት ዝደሓረ ዳዊት የማነ ሻድሻይ፣ 37 ካልኢት ዝደሓረ ሮቤል ተወልደ ሻብዓይ፣ 40 ካልኢት ዝደሓረ ሜሮን ኣማኑኤል ሻምናይ ደረጃ ሒዞም ኣለዉ። ብሓፈሻ ኣርባዕተ ተቐዳደምቲ ክለብ ሰምበል ምስ ቀዳሞት 10 ክስርዑ ክኢሎም ኣለዉ። ብደረጃ ጋንታ ክለብ ሰምበል ክሳብ ሕጂ መሪሕነታ ምልክት ሕቶ ኣየእተወትን። ምስታ ድሕሪኣ ተሰሪዓ ዘላ ሃገራዊት ጋንታ ሞሮኮ ዘለዋ ናይ ግዜ ፍልልይ ድማ ናብ 54 ካልኢት ክብ ኣቢላቶ ኣላ። ሃገራዊት ጋንታ ቡርኪና ፋሶ ድማ 2 ደቂቕን 52 ካልኢትን ድሒራ ኣብ መበል ሳልሳይ ተርታ ተሰሪዓ ትርከብ። ቱር ፋሶ ሎሚ ኣብ ሓምሻይ መድረኹ 136 ኪሎ ሜተር ክሽፍን እዩ። ብፌደሬሽን ቅድድም ብሽክለታ ዞባ ማእከል ዝተወደበ ናይ መምዘኒ ብቕዓት ውድድር ዝሓለፈ ሰንበት ኣብ ከባቢ ሞኖፖልዮ ጀሚሩ። ጋንታታት ቀዳማይ ዲቪዥን ኤርተልን ሰምበልን ኣብ ሃገራዊ ውድድራት ኣብ ቻይናን ቡርኪና ፋሶን ተጸሚደን ከም ዘለዋ ዝፍለጥ እዩ። ሓደ ክልተ ካብ መገሻ ዝተረፉ ተቐዳደምተን ግን ምስ ናይ ውልቂ ጋንታታት ኣስፔኮ፣ ጀጋንትን ደንደን ተወዳዲሮም። ጋንታ ኣስፔኮ ብሓደስቲ ተቐዳደምቲ ማለት ካብ ካልኣይ ዲቪዥን ዝሰገሩ ከም በዓል ሄኖክ ሙሉብርሃን፣ ናሆም መልኣከን ካልኦትን እያ ኣሳቲፋ። ካብ ኣስፔኮ ሰለስተ፣ ካብ ኤርተል ሓደ፣ ካብ ደንደን ሓደ፣ ብውልቂ ዝወዳደር ድማ ሓደ ልዕሊ 40 ኪሎ ሜተር ካብ ዓባይ ጉጅለ ንቕድሚት ተፈሊሞም እዮም ነቲ 95 ኪሎ ሜተር ዛዘምዎ። ኣብ መንጎ ሽዱሽቲኦም ኣብ ዝገበርዎ ቅጽበታዊ ውድድር ድማ ኣቤል ተወልደ፣ ናሆም መልኣከን ኣኽሊሉ ገብረህይወትን ካብ ጋንታ ኣስፔኮ ካብ ቀዳማይ ክሳብ ሳልሳይ ወጺኦም። ሃኒባል ተስፋይ ካብ ኤርተል ራብዓይ፣ ብውልቂ ዝወዳደር ኣስገዶም ደበሳይ ሓምሻይ፣ መስፍን ወልዳይ ካብ ደንደን ድማ ሻድሻይ ብምዃን ውድድሮም ዛዚሞም። 57 ኪሎ ሜትር ንኽጎያ ዝተመደበለን ተቐዳደምቲ ደቂ ኣንስትዮ ዳኮርሶ ደሓን ዝኾነ ጸወታ ብምርኣይ ውድድረን ዛዚመን። ብስራት ገብረመስቀል ካብ ደንደን ቀዳመይቲ፣ መወሰና ደበሳይ ካብ ዓራ ካልኣይቲ፣ ጽገ ፍጹምን ኣለም በየነን ካብ ጋላ ነፍሒ ሳልሰይትን ራብዓይትን፣ ወጋሕታ ገብረህይወት ካብ ዓራግ ሓምሸይቲ፣ ዮርዳኖስ ርእሶም ካብ ደንደን ሻድሸይቲ። 47 ኪሎ ሜትር ዝሸፈኑ ተቐዳደምቲ ሳልሳይ ዲቪዥን እዮም። ቀዳማይ ጎይትኦም መሓሪ ካብ በሪኽ፣ ዳንኤል ይሕደጎ ካብ ዋርሳይ፣ ዮናታን ኪዳነ ብውልቂ፣ ኔምሮድ ዓወት ካብ ጋንታ ናትና፣ ኣብርያኖስ ግርማይ ካብ ዋርሳይ፣ ሳይሞን ተስፋጋብር ካብ ጋንታ ናትና ብምዃን ካብ ካልኣይ ክሳብ ሻድሻይ ብምውጻእ ተዓዊቶም። ኣብ ተቐዳደምቲ ካልኣይ ዲቪዥን ብዙሕ ለውጢ ዝተራእየሉ ኣጋጣሚ እዩ ነይሩ። እቶም ምኩራት ናይቲ ዲቪዥን መብዛሕትኦም ናብ ቀዳማይ ዲቪዥን ሰጊሮም። ካብ ሳልሳይ ዲቪዥን ድማ ብዙሓት ዝተተክእሉ ኣጋጣሚ ነይሩ። ን77 ኪሎ ሜተር ክወዳደሩ ኣሃዱ ኣብ ዝበለሉ ተቐዳደምቲ ጋንታ ኤርተል ያዕቆብ ደበሳይን ናትናኤል ተስፋጽዮንን ካብ ዓባይ ጉጅለ ሃዲሞም ውድድር ክሳብ ዝዛዘም መሳጢ ብቕዓት ኣንጸባሪቖም። ካብ ጋንታት ሰምበልን ኣስፔኮን ናይ ሃድን ፈተነ እኳ እንተነበረ፣ ንዝረግጽዎ ዝነበሩ ግን ዝብዳህ ኣይነበረን። ያዕቆብ ደበሳይን ናትናኤል ተስፋጽዮን ድማ ተመራሪሖም ቀዳማይን ካልኣይን ወጺኦም። ኣብ ዓባይ ጉጅለ ሓያል ቅጽበታዊ ውድድር ኣብ ዝተገብረሉ ኣሌክሳንደር ኢሳቕ ናይ ኣስፔኮ ሳልሳይ፣ ንፈለማ ግዜኡ ማልያ ጋንታ ሰምበል ለቢሱ ዝተወዳደረ ኣዶናይ ከሰተ ራብዓይ፣ ሓምሻይ ሓበን ምሕረተኣብ ካብ ኤርተል፣ ሻድሻይ ናትናኤል ተስፋኣለም ካብ ኤርተል ብምዃን ውድድሮም ዛዚሞም። ድሕሪ ምምዛን ብቕዓት ዝካየድ ውድድር ዙር ዞባ ማእከል ሻምፒዮን 2017 ስለ ዝኾነ፣ ጋንታት ተቐዳደምተን ናብ ብቕዓት ክመልስኦም ሓያል ምድላው ክገብራ ፌደሬሽን ቅድድም ብሽክለታ ዞባ ማእከል ነቲ ናይ ሰንበት ውድድር ብምግምጋም ከዘኻኽር እንከሎ፣ ተዓዘብቲ ብብዝሒ ኣትዮም ንዝገብርዎ ሞራላዊ ደገፍ ድማ ፌደሬሽን ዞባ ማእከል ኣመስጊኑ። ካልኣይ መድረኽ መምዘኒ ብቕዓት ቅድድም ብሽክለታ ዞባ ማእከል ዝመጽእ ሰንበት ኣብ ከባቢ ሲነማ ሮማ ክካየድ እዩ።